ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንኣኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፂ ኣለኹ። ናይ ለማዓንቲ መደበይ ዘልዕሎ ብቐሊሉ ኣብ ዝሓፀረ ግዜ ከምኡውን ጥዕኑ ብዝሓለዎ መንገዲ መዓኮርክን ክተግጅፋ ትኽእላሉ ሜላታት ክንርኢና ከምኡውን ሓደ ሻዕ ገጂፍ መዓኮር ዋላ እንዳሃለወክን ደስ ዘይብል ቅርፂ ክህልወክን ይኽእል እዩ። ነዚ ንምምዕርራይ ድማ እንታይ ክትገብራ ከም ዘለክን ክንርኢና። ደቂ ተባዕትዮ ነዚ መደብ ትከታተልዎ እንተሃሊኹም ድማ በዓልቲ ቤትኩም ወይ ድማ ኣፍቃሪትኩም ብሉፅ መዓኮር ንክህልዋ ነዚ ቀፂለ ዝሕብረልኩም ሓሳባት ንክገብራ ክትሕብሩ ኣለኩም። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንክወስዳሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ኣብ ሰውነትና ለውጢ ክህልው እንተደሊና ክንጅምር ዘለና ካብ ኣመጋገባና እዩ። ብምቕፃል ድማ ቅልል ዝበሉ ስፖርታዊ ምንቅስቃሳት ኣብ ገዛህን ኮንክን ክትሰርሕኦ ዘለክን ኤክሰርሳይዝ ክንርኢና። ከም ዝፍለጥ ናይ ደቂ ተባዕትዮ ኣድህቦ ካብ ዝወስዱ ናይ ደቂ ኣንስትዮ ክፋል ሰውነት እቲ ቀዳማይ መዓኮር እዩ። ነዚ ክብል እንከለኹ ግና ገጂፍ ብሉፅ መዓኮር እንተሃሊክን ንደቂ ተባዕትዮ ንምህንጣው ጥራሕ እዩ ዝጠቕመክን ማለት ኣይኮነን። ብሉፅ ቅርፂ ሰውነት እንተሃሊክን ኮንፊደንስክን ንክውስኽ ሕጉሳት ንክትኮና እውን ጥቕሚ ከም ዘለዎ ክትፈልጣ ኣለክን። ቀዲምና ንናይ መዓኮር ዕቤት ዝጠቕሙ ምግብታት ክንርኢ። እቲ ቀዳማይ ንናይ መዓኮርክን ዕቤት ብልዑል መጠን ጥቕሚ ዝህበክን ምግቢ እንጣጢዕ እዩ። እንጣጢዕ ብኦሜጋ 3 ሪች ካብ ምዃኑ ብተወሳኺ ብቫይታሚን ቢ፣ ፎስፈረስን ማግኒዥየምን ብእኹል በዝሒ ዝርከቦ እዩ። ካብዚ ብተወሳኺ ድማ እንጣጢዕ ልዑል በዝሒ ፕሮቲን እውን ዘለዎ እዩ። ንኣብነት ካብ 2 ማንካ እንጣጢዕ ናብ 4 ግራም ዝፅጋዕ ፕሮቲን ይርከብ እዩ። ስለዚ ነቲ እንጣጢዕ ቆሊኽንን ጥሒንክንን ኣብ መዓልታዊ ኣመጋግባኽን ብዝተፈላለዩ መንገድታት ብምብላዕን ምስ ማይ ምስታይን ትኽእላ ኢኽን። እዚ ድማ ንናይ መዓኮርክን ዕቤት ብጣዕሚ ልዑል ጥቕሚ ዘለዎ እዩ። ኣብ መበል ካልኣይ ንሪኦ ምግቢ ድማ ናይ ዲባ ፍረ እዩ። ናይ ዲባ ፍረ ኣብ መንጎ ቁርስን ምሳሕን ወይ ድማ ኣብ መንጎ ምሳሕን ድራርን ከም ስናክ ክትወስዳ ትኽእላ ኢኽን። እዚ ድማ ብጣዕሚ ጥዕኑ ዝሓለወ ናይ ስብሒ መጠንን ልዑል በዝሒ ናይ ፕሮቲን በዝሒ ኣብ ውሽጦም ዝሓዙን እዮም። ብተወሳኺ ድማ ፋይበር፣ ማግኒዥየም፣ ኣይረን፣ ፎስፈረስ ዝርከቦም እዮም። ናይ ዲባ ፍረ ንናይ መዓኮርክን ዕቤት ዝጠቅም ኒውትረንት ብበዝሒ ዝሓዘ እዩ። ብተወሳኺ ድማ ናይ ማግኒዥየም ትሕዝትኡ ልዕል ዝበለ ስለ ዝኾነ ኣብ ሓደ መዓልቲ ካብ ዘድልየክን በዝሒ ማግኒዥየም 40% 28 ፍረ ድባ ጥራሕ ብምብላዕ ክትረኽባ ትኽእላ ኢኽን። ኣብ መበል ሳልሳይ ንሪኦ ንመዓኮርክን ዕቤት ዝጠቕመክን ምግቢ ድማ እንቋቑሖ እዩ። ብዛዕባ ናይ እንቋቑሖ ጥቕሚ ቅድሚ ሕዚ ብዝተፈላለዩ መደባተይ ርኢና ኣለና። እንቋቑሖ ካብ ዘለዎ ጥቕሚ እቲ ሓደ ንመዓኮርክን ዕቤት ዘለዎ ጥቕሚ እዩ። ሓደ ማእኸላይ ዕቤት ዘለዎ እንቋቑሖ ናብ 6 ግራም ዝፅጋዕ በዝሒ ፕሮቲን ከም ዘለዎ ይሕበር። ፕሮቲን ድማ ንናይ ጭዋዳታት ዕቤት እቲ ቀዳማይ ኣድላይ ነገር እዩ። ኣብ መዓኮርክን ከባቢ ንዘለዉ ጭዋዳታት ዕቤት እውን እንቋቑሖ ብሉፅ ጥቕሚ ዘለዎ እዩ። ብፍላይ ድማ ኣብ እንቋቑሖ ዝርከብ ኣሚኖ ኣሲድ ንናይ መዓኮር ዕቤት ብጣዕሚ ኣድላይ እዩ። ኣብ መበል ራብዓይ ንሪኦ ብቐሊሉ ክትረኽቦ ትኽእላን ንመዓኮርክን ንምዕባይ ልዑል መጠን ዝጠቕመክን ድማ ብራውን ራይስ እዩ። ብራውን ራይስ ብዘለዎ ናይ ካርቦሃይድሬትን ናይ ፕሮቲንን ዝተመዓራረየ በዝሒ ንናይ መዓኮር ዕቤት ዝህቦ ጥቕሚ ብልዑል መጠን እዩ። ካብ 195 ግራም ዝበሰለ ብራውን ራይስ ካብ 5 ግራም ንላዕሊ ፕሮቲን ክትረኽቡ ትኽእል ኢኹም። ንብራውን ራይስ ምብላዕ ንናይ መዓኮርክን ዕቤት ጥራሕ ዘይኮነስ ንዝተፈላለዩ ክፋል ሰውነት ጥዕኑ ዝሓለወ ናይ ሰውነት ምውሳኽ ልዑል ጥቕሚ ዘለዎ እዩ። ኣብ መበል 50 ናይ መወዳእታን ንሪኦ ንናይ መዓኮርክን ዕቤት ዝጠቅም ምግቢ ድማ ኣቮካዶ እዩ። ኣቮካዶ ብስብሒ፣ ብፕሮቲን፣ ብፋይበር፣ ብቫይታሚን ሲ፣ ብፖታሽየም፣ ብቫይታሚን ቢ6ን ብማግኒዥየምን ሪች ዝኾነ ምግቢ እዩ። ስለዚ ኣቮካዶ እውን ንናይ መዓኮርክን ዕቤት ብጣዕሚ ልዑል ጥቕሚ ዘለዎ እዩ። ቀፂለ ዝሕብረልክን ኤክሰርሳይሳት ምስ ሰራሕክን ንኣቮካዶ እንተበሊዕክን ናይ መዓኮርክን ጭዋዳታት ቀልጢፎም
ሪከቨር ንክገብሩን ዕብየቶም ቅልጡፍ ንክኸውንን ዝሕግዘክን እዩ። ብፍላይ ድማ ኣብ ኣቮካዶ ዝርከብ ናይ ፖታሽየም ትሕዝቶ ንናይ ማዕኮርክን ዕብየት ብልዑል መጠን ዝጠቅም እዩ። ካብዞም ምግብታት ብተወሳኺ ጸባ፣ ርግኦ፣ ዓሳን ምብላዕ ኣብ ማዕኮርክን ልዑል ለውጢ ኣብ ዝሓፀረ ግዜ ንኽትሪኣ ዝሕግዘክን እዩ። እነዘን ምግብታት በዚ መንገዲ ምስርኣና ንማዕኮርክን ብኦሊቭ ኦይል ምሕሳይ ንናይ ማዕኮር ዕብየት ዝጠቅም እዩ ክበሃል ሰሚዕኽን ትኾነ ኢኽን። ኮይኑ ግና እዚ ኦሊቭ ኦይል ንብሎ ዘለዎ ጥቕሚ ኣብ ማዕኮርክን ከባቢ ክህልው ዝኽእል ውፅእ ዝበለ ሕማቕ ቅርፂ ናይ ምሕባጥ ምልክትን ንምጥፋእ እዩ ዝጠቅም። ስለዚ ብፍላይ ብደንቢ ዝፍለጥ ዝዓንከወ ዓይነት ቅርፂ ማዕኮርክን እንተሃልይዎ ኣብ ሓደ መዓልቲ እስካብ 10 ደቂቕ በዚ ኦሊቭ ኦይል ብምሕሳይ ክተጥፍኣ ትኽእል ኢኽን። ቀፂልና ንሪኦ ድማ ሕዚ ዝረኣናዮም ምግብታት እንዳበልዓኽን ክትሰርሓ ዘለክን ስፖርታዊ ምንቅስቓሳት ክንርኢ። እቲ ቀዳማይ ኤክሰርሳይዝ ተንበርኪክን ንኢድክን ተጎዝጒዝክን ንሓደ እግርኽን ንላዕሊ ኣብ ኣየር ብምንቅስቓስ ዝስራሕ ስራሕ እዩ። ንእግርኽን ድማ እንዳቐያየርክን እስካብ 15 ግዜ ብ3 ዙር ክትሰርሓ ኣለክን። ኣብ ምብል ካልኣይ ንሪኦ ኤክሰርሳይዝ ድማ ንክልተ እግርኽን ኣጥቢቅክን ተንበርኪክን ቅልል ዝበለ ሸኽሚ ኣብ ኢድክን ብምሓዝ ንማዕኮርክን ናብቲ ተንበርኪኹ ዘሎ እግርኽን እንዳፀጋዕኽን ሓፍ ኮፍ ምባል እዩ። እዚ ድማ እስካብ 15 ግዜ ብ3 ዙር ክትሰርሓ ኣለክን። ኣብ ምብል ሳልሳይ ንሪኦ ኤክሰርሳይዝ ድማ ሳይድ ላይንግ ሂፕ ኣብዳክሽን ንብሎ እዩ። ብሓደ ጎንኽን ደቂስክን ነቲ ብላዕሊ ዘሎ እግርኽን ንላዕሊ ብምዝርጋሕን ብምምላስን ዝስራሕ ስፖርታዊ ምንቅስቓስ እዩ። ኣብዚ እውን እንዳቀያየርክን ንኣብነት ብፀጋማይ ኢድክን ደቂስክን ነቲ የማናይ እግርኽን ሓፍ ኮፍ ተብላ እንተነርክን ብምቕያር ነቲ ፀጋማይ እውን ብተመሳሳሊ ክትስርሓ ኣለክን። ነዚ እውን ብተመሳሳሊ እስካብ 15 ግዜ ን3 ዙር ክትሰርሓ ኣለክን። ኣብ መበል ራብዓይን ናይ መወዳእታ ንሪኦ ኤክሰርሳይዝ ድማ ስኳት እዩ ወይ ድማ ሓፍ ኮፍ ንብሎ እዩ። ንእግርኽን ክፍት ኣቢልክን ሓፍ ኮፍ ምባል እዩ። ኮይኑ ግና እግርኽን ካብ ባይታ ሓፍ ክብል የብሉን። ከምኡ እውን ብተመሳሳሊ ማእገርክን ቀጢሉ ክሰርሕ ኣለዎ። ነዚ እውን ብተመሳሳሊ ካብ 10 እስካብ 15 ግዜ ብ3 ዙር ክትሰርሕ ኣለክን። ነዘን ስፖርትታት እንዳሰራሕክን ዓቕምኽን እንዳወስኸ ብዝኸደ ቁፅሪ ድማ ሓፍ ኮፍ ኣብ ትብላሉ ግዜ እንዳዘለልክን ክትሰርሓ ትኽእል ኢኽን። ነዘን ኤክሰርሳይሳት እንተነኣሰ ብሰሙን እስካብ 3 ግዜ ብምስራሕ ኣብ ዝሓፀረ ግዜ ብሉፅ ለውጢ ክትሪኣ ትኽእል ኢኽን። ኣብ ዝሓፀረ ግዜ ብሉፅን ገጂፍን ማዕኮር ክትረኽባ ትኽእል ኢኽን። ነዚ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ክትተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስዳሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ኣብ ኮሜንት ግደፉልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣምነለይ።